ሰላም መርበብ ሓበሬታ ንሰላምን ንስኒትን። بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ብዛዕባ ናይ 70,000 ንጀና ዝኣትዉ፣ هل 70,000 ጥራይ ድዮም ወይስ ዝያዳ ይኾኑ? ኣብ ካልእ፣ ኣብታ ሓንቲ ካልኣይቲ ሓዲስ፣ عن أبي أمامة رضي الله تعالى عنه، عن أبي أمامة رضي الله تعالى عنه قال، قال: سمعت رسول الله صلى الله عليه وسلم يقول: وعدني ربي سبحانه أن يدخل الجنة من أمتي 70,000 لا حساب عليهم ولا عذاب، مع كل 1,000 70,000، وثلاث حثيات من حثيات ربي عز وجل. أخرجه الترمذي وابن ماجه. እዚ ሓዲስ እዚ፣ ክቡራት ሰማዕትና፣ ብጣዕሚ ዓዚም ዝኾነ ሓዲስ እዩ። ኣወለን ንረቢ ስብሓነ ወተዓላ ንልምኖ ካብዞም 70,000 ክገብረና። እወ። ወተመልከቱ፣ እዞም 70,000 ይብሉ ሰይድና መሓመድ፣ مع كل 70,000 ألفا ኢልካ። ያዕኒ 70,000 እዮም፣ 70,000። ረቢ ድማ ስብሓነ ወተዓላ ወሲኽዎም ንሰይድና መሓመድ ሰለላሁ ዐለይሂ ወሰለም፣ ምስዞም 70,000፣ ምስዞም 70,000፣ مع كل 70,000 ألف، 70,000 لا حساب عليهم ولا عذاب، مع كل 1,000 70,000. ሕጂ ርኤ፣ 70,000 ኣብ 1,000 ኣርባሓዮ፣ 70 ሚልዮን መጸልካ ማለት እዩ። ርኢኹም? 70 ሚልዮን መጽእ። 70,000 ድሕር ኣብ 1,000 ተራርቢሕካዮ፣ 70 ሚልዮን፣ ያዕኒ 70 ሚልዮን ይመጽእ ኣሎ ማለት እዩ። ሕራይ፣ ጅሞኒ ርኤ፣ 70,000። ፍዕለን 70 ሚልዮን፣ ያዕኒ 70 ሚልዮን። ጠይብ፣ 70 ሚልዮን ክብሉ ከለዉ ሰይድና መሓመድ ሰለላሁ ዐለይሂ ወሰለም፣ እዞም 70 ሚልዮን ብገይሪ ሒሳብን ወላ ዓዛብ ንጀና ኣትዉ። ጠብዓን ብዛዕባ እዚ ዑለማ ተዘራሪቦም፣ ሀል እዚ ቁጽሪ እዚ ልክዕ ከምኡ ድዩ ወይስ ሰይድና መሓመድ ንብዝሒ ንኸርእዩ እዮም ከምዚ ገይሮም ነጊሮምና? ድሕራይ ከኣ እቲ ህዝቢ፣ እመት መሓመድ ብዙሓት እዮም ኢሎም፣ እዚ ሚልያር ወ700 ሚልዮን እዩ ዘሎ ሰብ። ካብኣቶም እዚኦም ንጀና ክኣትዉ ከለዉ፣ እቶም ካልኦት ከኒ እንታይ ክኾኑ እዮም? እዚኣቶም 70,000 ብገይሪ ሒሳብን ወላ ዓዛብ። ካልኦት ኣለዉ ብሕሳብ ዝኣትዉ። ብሕሳብ ተሓሲቦም ኣቢሎም ንጀና ዝኣትዉ ድማ ኣለዉ። ላኪን ኣብዚኣ ከምዚ ክብሉና ከለዉ ሰይድና መሓመድ ዓለይሂ ሰላቱ ሰላም ኣይትረስዑ ድማ ኢሎም፣ وثلاث حثيات من حثيات ربي عز وجل። እቲ ሓስያ፣ ሓስያ እንታይ ማለት እዩ? ብኢድካ ጌርካ ዕሙኽ ኣቢልካ መሸላ ይኹን ገለ ይኹን ክትወስዶ ከለኻ ሓፍ ክተብሎ፣ እዚ ሓስያ ይበሃል። ወረቢ ስብሓነ ወተዓላ ኢድ ኣለዎ ከምቲ ናቱ ዝግብኦ ኢድ ስብሓነ ወተዓላ። ሕጂ وثلاث حثيات من حثيات ربي፣ እቲ ሓንቲ ሓስያ ክንደይ ሰብ ከም ዘሎ ንጀና ዝኣትዉ ብገይሪ ሒሳብን ወላ ዓዛብ ብጀካ ረቢ ካልእ ዝፈልጦ የለን። وثلاث حثيات من حثيات ربي። እዋ። ሕጂ እዚ ثلاث حثيات من حثيات ربي እንታይ የረድኣካ? ፍዕለን እቶም ብገይሪ ሒሳብን ወላ ዓዛብ ንጀና ዝኣትዉ ብዙሓት እዮም። ኣልሓምዱሊላህ፣ እዚ ዓቢ ብሻረት ኣሎ ማለት እዩ። እስከ ንሕና ኸኣ ንለምን ንረቢ ዓለሚን ስብሓነ ወተዓላ ንልምኖ፣ ወሓቦ ኸኣ ንገብር ካብዞም 70,000 ረቢ ስብሓነ ወተዓላ ክገብረና። ምእንቲ ንጀና ክንኣቱ እንከለናሲ ብገይሪ ሒሳብን ወላ ዓዛብ ክንኣቱ። እዚ እዩ ፍዕለን እቲ ዓቢ ዓወት፣ እቲ ዓቢ ነጃሕ፣ እቲ ዓቢ ፈውዝ እዚ እዩ ክቡራት ሰማዕትና። ስለዚ ኣብዚ ክጓየ ኣለዎ ሰብ። وفي ذلك فليتنافس المتنافسون። ሎሚ ገንዘብ ኣኪብካ ወላ መሬት ጌርካ ወላ በላሶታት ኣስሪሕካ እዚ ይኮነን ኣነ ገዲፍካዮ ክትከይድ ኢኻ። ግን የውም ኣልቅያማ ካብዞም 70,000 ገጽካ ኑር፣ መልክዕካ መልክዕ ጽቡቕ፣ ወኣቀዳሞት ኮንካ ክትኣቱ እንከለኻ፣ እዚ እዩ እምበኣር ዘሐጉስ ፍዕለን። ሊዛሊክ እዚ ብሻራ እዚ ከምዚ ገይሮም ክብሽሩና ከለዉ ሰይድና መሓመድ፣ ልልኣሰፍ፣ ያኒ፣ እቲ ወዲ ሰብሲ ካብዞም 70 ሚልዮን ንብሎም ዘለና እንድሕር ደኣ ወፂኡ፣ ካብቶም ካልኦት ክኸውን ከሎሲ ክሳራ ኣይኮነን። እቶም ካልኦት እንታይ እዮም? እቶም ካልኦት ኢማ ንጀሃነም ኣትዮም ኣለዉ፣ ነስኣል ላህ ሰላም ወልዓፍያ፣ ወይ ድማ ብሒሳብን ወዓዛብ ክኣትዉ እዮም ንጀና፣ ወይ ድማ ከዓኒ ብሒሳብን ብገይሪ ዓዛብ ይኣትዉ ንጀና። ሰለስተ ነገራት እዮም ኣለዉ፣ ብገይሪ ሒሳብን ወላ ዓዛብ ንጀና ዝኣትዉ። ካልኣይ ኣለዉ ድማ ብሒሳብ ከኣ ዝኣትዉ ብገይሪ ዓዛብ። ኣለዉ ድማ ጀሃነም ይኣትዉ ተቐፂዖም ዳሕራይ ንጀና ዝኣትዉ ድማ። እዚ ኩሉ ኣሎ። ነጊሮምና እዮም ሰይድና መሓመድ ሰለላሁ ዐለይሂ ወሰለም። ንሕና ከኣ በዚ ብፍዕለን ንኣምን። ሕጂ እታ ካብ ጉይ መዓል ክሳድ ምሓዝ እንታይ እያ ዘላ? 70,000 ይኣትዉ ኣለዉ። መዓ ኩሉ 70,000 ድማ ኣለዉ ወሲኾምና ሰይድና ረቢ ስብሓን ወተዓላ ወሲኽና ብሸፋዓ ናይ ሰይድና መሓመድ ሰለላሁ ዐለይሂ ወሰለም። 70 ሚልዮን ኮይኖም። ሕጂ 70 ሚልዮን በፂሖም እዞም ንጀና ዝኣትዉ ብገይር። ብተወሳኺ ድማ ሰለስተ ድማ ናይ ኢድ ረቢ ስብሓን ወተዓላ ሓትያ ምን ሓተያት ድማ ረቢ ስብሓን ወተዓላ ዕሙኽ ኣቢሉ ብኢዱ ድማ ሰለስተ ሓተያት ከኣ ንጀና የእቱ ክቡር ጎይታ ስብሓን ወተዓላ። እዚ ሓንቲ ሓትያ ክንዲ ምንታይ ከም ምዃኑ ቁፅሮም ረቢ ስብሓን ወተዓላ ጥራይ ዝፈልጦም። ወላኪን ንሕና ንፈልጥ ክቡር ጎይታና ከሪም እዩ። ወከሪም ክኸውን ከሎ እዚ ቁፅሪ እዚ 70 ሚልዮን ክንዲ 70 ሚልዮን ዕፅፍታት ክኸውን ይኽእል እዩ። ንኣነ ክቡር ጎይታ ስብሓን ወተዓላ ከሪም ስለ ዝኾነ። ስለዚ ንብል ኣብሽሩ። ላኪን ወላሂ ክሳራ፣ እዚ ኩሉ ሰብ ብመላይን ዝኣተወ ከሎ ንጀና፣ ንስኻሲ ካብ ጀና ክትርሕቕ ከለኻስ ኣየሕዝነካን ዶ? ንስኺ ካብ ጀና ክትርሕቂ ከለኻ ኣየሕዝነክን ዶ? ስለዚ ክቡራት ሰማዕትና፣ ሃየ ሓቦ በሉ፣ ንጀና ክንኣቱ ኩላና ተሓዛዚዝና ቦታና ንጀና ንክኸውን ሓቦ በል። እንታይ እዩ ካባኻ ዝደሊ ክቡር ጎይታ? ካብ ዝኾነ ዘንብታት ክትርሕቕ፣ እቲ ፈርዲ ረቢ ስብሓን ወተዓላ ዝወጀበልካ ክትገብር፣ ቅድሚ ኩሉ ድማ ንእምነትካ ሳፊ ክኸውን ኣለዎ። ወዓላ ረቢሂም የተወከሉን ኢሎም ሰይድና መሓመድ። ማዕናቱ ተወክልን ናትካ፣ ተወኩል ናትካ፣ እቲ ንስኻ እምነትካ፣ እቲ ሓድነት ናትካ ሊላሂ ስብሓነ ወተዓላ ክኸውን ኣለዎ። እስከ በሉ፣ نسأل الله سبحانه وتعالى بأسمائه الحسنى وصفاته العلى أن يرزقنا الفردوس الأعلى من الجنة بغير حساب ولا عذاب مع النبيين والصديقين والشهداء والصالحين وحسن أولئك رفيقا. ذلك الفضل من الله. السلام عليكم ورحمة الله وبركاته. ሰላም መርበብ ሓበሬታ ንሰላምን ንስኒትን።